بزح سب نزاف الشيختاي زفلت جن عزي محدات يوم انتي سجيرا كم زمات الزحاتو قدمي هيرو مخانو ساديو ماني كاب موت يدحينو جن بتزنبورو حبون تتصورنتن نخلو سجيرو تعويتو بعقلن بزح تعرن كل كم زبصح سلا زفلت زنبره تسفخي قرص ايو مس هيوت زق على زنبره ساديو اب شحن 9 كلتن اب هاجر السنغال تولدو حري كابتن زبول تصوتنا افريكا ايو اب ميدا خا بفطنوتن بغولن باشخاخون يزفلت ساديو مانه كعسو مصواتن سرح رشان غزي انا فللي سرح نبره كمز عينت هيوت نوعو كمزي كونه مسفلته ግን ናብ ኩዕሶ ከደቢ መረጹ ሳዲዮ ማነ ባህኩ ፕሮፌሽናል ተጻዋታይ ክኸውን ይነሩ እንተኾነ ግን አቡ ኢማም ናይ መስጊድ ስለዝነበረ ኩዕሶ ኺጻወት ይሉ ይኽልኩሎ ነበረ ሳዲዮ ማነ ወድ 7 ዓመት ኮሎ አቡ መይትዎ አብኑ ስዕድሚኡ አቡ ኹሞቶ ማዕረኽነይ ከቢድ ምዃኑ ዝጠፍኦ ሰብ የለን ስድሩ መብዛሕትኡ ግዜ እንቅፋት ይኾንዎ ነይሮም ኩዕሶ አይጥቕመካን እዩ እንታይ ዝኸውን ኩዕሶ እናበሉ መምህር ክኸውን ይደልዩ ነይሮም ይብል ሳዲዮ ሓደ መዓልቲ ዓቡ ውሳነ ወሰነ ዓዱ ገዲፉ ናብ ዓብ ከተማ ካሃድም ወሰነ ከምዚ ኻይብል ኩል ንብረተይ ቀሪበ ቦርሳይ ኣብ ሰዓረ ሓቢያዮ ብዘይ ገንዘብ ካሃድም ወሰንኩ ይብል ብዘይ ካንቤስ ተዓርከይ ንወል ሓደ ኸይነገርኩኻ ተበጊሰ ኩሎም ስድርኡ ክደልይዎ ተበገሱ ንሱ ድማ ትሬኒን ኣብቲ ዝኸዶ ዓዲ ጀመረ ቤስ ዓርኩ ድማ ኩዕሶ ክጻወት ከም ዝኸደ ነገሮም ስድራ ቤቱ ድማ ደውሎም ንዓ ተመለስ ኢሎም ለመንዎ እንተኾነ ሳዲዮ ማነ ከይፈተንኩ ኣይምለስኒ ሓንቲ ግዜ ዕድል ሃውኒ ፈቲነ ዕድል ተዘረኺበ ክምለስ ኢሉ ንስድሩ የመኖም ኣብቲ ፀወታ ብሉስ ስለ ዝነበረ ድማ ብዙሕ ከይጸንሐ ምስ ኣስ ጀነሬሽን ፉድ ተመዝጊቡ ነገዲ ናይ ዓበይቲ ክለባት ተኸፈተሉ ጸኒሑ ድማ ምስ ናይ ፍራንስ ክለብ ኤፍሲ መትስ ፈሪሙ ኣዲኡ ግን ውላሓን ትፈልጥ ኣይነበረትን ማነ ከምዚ ይብል ንፍራንስ ከም ዝኸድኩ ነደይ ከይነግራ ካርድ ናይ ቴሌፎን ኣይነበረን እንተኾነ ግን ንጽባሒቱ ምስ ዕረኽቱ ኸይዱ ቴሌፎን ናይ ካርድ ገዝኡ ነድዩ ነገራ እንተኾነ ነድዩ ክተኣምኖ ኣይካለትን ንሳ ድማ ሰንበድ ኢላ ዓይነት ፍራንስ በለቶ ክተኣምኖ እውን ኣይካለትን ብድሕሪኡ ግን ኣብ ቲቪ ረኣይኒ ይጻወቱ ኣለኹ ምስ በላ ኣብ ቲቪ ሪኣ ኣመነት ማነ ኣብ ደረጃ ክበጽሕ ኢሉ ዝኣምን ብዘይ ካብ ባዕሉ ንነፍሱ ካልእ ወል ሓደ ዝኣምን ኣይነበረን ኣብ ነፍሱ ስለ ዝኣመነ ድማ ኣብዚ ግዜ እዚ ማነ ንሜዳታት ኤውሮጳ ክዕንድረሉ ዝውዕል ዘሎ ማነ ልዕሊ ሰቡ ክሰርሕ ጀመረ ንጎተስኡ ትሬኒን ይገብር ይጎይ ድሕሪ ቁርብ ኣዋርሕ ዓቡ ምዕባለ ከርኢ ጀሚሩ ከይጸንሐ ድማ ምስ ሬድ ቡል ሳልስበርግ ብ5 ሚልዮን ን5 ዓመታት ፈረመ ሳልስበርግ ኣበይ ምዃና ኣይፈልጥን ነይረ ደላላይ ናተይ ምስ ነገረኒ ኣብ ጎግል ኣትየ ሳልስበርግ ሪሰርች ገረያ ይብል እቲ ቀንዲ ፀወታ ኩዕሶ እግሪ ኸኣ ኣብኡ ተማሂረ ይብል ኣብ ሳልስበርግ ድማ 45 ጎላት ኣብ 87 ፀወታታት ኣመስጊቡ ኣብ 2014 ድማ ሳውዝሃምፕተን ብ27 ናብ ሕፉኣ ኣእተወቶ ኣብ ፕሪምየር ሊግ ድማ 8 ተኸላኸልቲ ኮይኑ ዓበይቲ ክለባት ካድንኦ ጀመራ ሊቨርፑል 50 ሚልዮን ከፊላ ሓነቆቶ ሊቨርፑል ናይ 30 ዓመታት ጽምኢ ዋንጫ ዝነበራ ሳዲዮ ማነ ምስ ደቂ ጋንትኡ ኮይኑ ነዛ ዋንጫ ኣሕቆፋ ቻምፒየንስ ሊግ ድማ ኣብ 2019 ኣሕቆፋ የተውዋ ሳዲዮ ማነ ኣብ ሊቨርፑል 120 ጎላት የእትዩ ሳዲዮ ማነ ኣብ 2022 ናብ ባየር ሙኒክ ብ33 ሚልዮን ተሰጋጊሩ ምስ ባየር ሙኒክ ይጻወት ኣሎ ክቡራት ኣሕዋተይ ነዛ ቪድዮ ተፈቲኹማ ላይክ ግበሩ ሳብስክራይብ ከኣይትረስዑ ኣብ ዘለኹም ሙሉእ ጥዕና ይምነየልኩም ሰላም ቅነ